ዳግማይ ሰላምተና ተቐበሉ ክቡራት ሰማዕትና ካብ ዝቐፂሉ ብዓወት ኣረጋይ ዝዳሎ ኣፍሪቃ ኣብ ሰሙን እዚ ክቐርበልኩም ሰናይ ምክትታል ሬድዮ ኤረና ደቡብ ሱዳን ዓመት ኣብ ልዕሊ ደቂ ኣንስትዮ ብሰራሕተኛታት ረድኤት ደቡብ ሱዳን ኣብ 2011 ካብ ሱዳን ብምፍላይ ናጽነታ ካብ ትእውጅ 11 ዓመት ኣቕፂራ ዘላ ሃገርያ እዛ ሓዳስ ሃገር ብዘካየደቶ ነዊሕ ቃልስን ካብ ሱዳን ክትፍለ ብዝገበረቶ ወሳኒ ረፈረንደምን ህዝባ 98.83 ሚእታዊት እወ ንናጽነት ድሕሪ ምድማፅኡ ናጽነታ ኣዊጃ እንተኾነ ደቡብ ሱዳን ገና እግራ ከይተኸለት እያ ኣብ ሒደት ዓመታት ናብ ተደጋጋሚ ሓድሕዳዊ ግጭታት ኣምሪሓ ነቲ ሃገር ማሕልኾ ኮይኑ ንቕድሚት ከይትስጉም ካብ ዝዕንቅፋ ቀንዲ ግጭታት ድማ ዓሌታዊ ግጭት እዩ ደቡብ ሱዳን 13 ሚልዮን ህዝቢ ኣለዋ እዚኦም ካብ 64 ቀቢላታት ዝተመቓቐሉ ኮይኖም ማዕሪ ቁፅሪ ብዘለዎ መብዛሕትኡ ብላህጃ ዝፈላለ ቋንቋታት ኒሎ ሳህላ ይዝረብ ዲንካ ልኦ ኑር ሽሉክ ቶፕሳን ኦቶኦ ዲዲንጋን ዝበሃሉ ኣህዛብ ብቁፅሪ በብተርትኦም ኣብ ቀዳማይ ይስርዖ ዓሌት ዲንካ 36 ሚእታዊት ዓሌት ኑር 18 ሚእታዊት ካብ ጠቕላላ ብዝሒ ህዝቢ ክሽፍኑ ከለው ዝበዝሐ ዓሌታዊ ግጭታት ድማ ኣብ መንጎዞም ኣህዛብ እዩ ዝካየድ ፖለቲካ ሃገር ብብዝሒ ኣብ መንጎዞም ክልተ ህዝብታት ዝተመቓቐለ ብምዃኑ ብተወሳኺ ነቲ ዓሌታዊ ግጭት ነዳዲ ሂቦ እዩ ኣብ መንጎ ቀቢላታት ዲንካን ኑርን ካልኦትን ዝካየድ ግጭት ድሕሪ ናጽነት ደቡብ ሱዳን ጀመረ ኣይኮነን እንታይ ደኣ እቶም ኣህዛብ መነባብሮኦም ኣብ ሞጋሰ ከብቲ ዝተመርኮሰ ክኸውን እንከሎ ኣቐዲሞም ንወለዶታት ብናይ ሞጋሰን መብልዒ ሳዕሪ መሬትን ማይን ክጋጨው ጸኒሖም ድሕሪ ናጽነት ደቡብ ሱዳን ድማ ፕሬዚደንት ሃገር ሳልቫኪር ካብ ዓሌት ዲንካ ምክትሉ ሪክ ማቻር ድማ ካብ ዓሌት ኑር ኣብ ልዕሊ ምንባሮም ኣብ ምምቕራሕ ስልጣን ክሳምዑ ብዘይምኽኣሎም ናብ ተደጋጋሚ ግጭት ኣምሪሖም ነይሮም ሳልቫኪር ንማቻር ካብ ስልጣን ኣባሪርዎ ብምንባሩ ድማ ካብ ክልተ ዓሌታት ዝኾኑ ወተሃደራት ንሓድሕዶም ተዋጊኦም ነይሮም ናይዞም ሰበ ስልጣን ብረስ ተሓወሶ ግጭት ካብኦም ሓሊፉ ናብ ህዝቦም ወሪዱ 10,000 ኣህዛብ ኣህሊቑ ግጭት ክልቲኡ ዓሌታት ከም ናይ መጓሰ መሬት ሓሊፉ ናብ ምጽናት ዓሌትን ምንዳድ ዓድታትን እውን ልሒሙ 10,000 ድማ ካብ ቤት ንብረቶም ተመዛቢሎም ካብ ቤት ንብረቶም ንዝተመዛበሉ ቆልዓ ሰበይቲ ዝርከብዎም ሰባት ንምዕቋብ ኣብ 2013 ውድብ ሕቡራት ሃገራት ማላካል ኣብ ዝተባሃለት ዓዲ ናይ ሰላማውያን መከላኸሊ ማዓስከር ከፊቱ እቲ ማዓስከር ልዕሊ 6,000 ስድራ ቤታት ማለት ኣስታት 37,000 ሰባት ክዕቁብ እንከሎ ኣብ ልዕሊቶም ዝተዓቕቡ ተመዛበልቲ መጥቃዕቲ ከይካየድን ዳግማይ ከይብደሉን ብዙሕሉ ዓቃብ ሰላም ሰራዊት ውድብ ሕቡራት ሃገራት ዝተኸበዩ 99 ሚእታዊት ኣብቲ ማዓስከር ዝነብሩ ሰባትን ስድራ ቤታትን ብረድኤት ወርሓዊ ምቑነን ዝነበሩ ኮይኖም ነፃ ትምህርትን ሕክምናን ድማ ይግበረሎም ነዚ ረድኤትን ማሕበራዊ ኣገልግሎትን ዝህባ ሓያሎ ትካላት ግብረ ሰናይ ኣብቲ ማዓስከር ይርከባ ኣባላት ውድብ ሕቡራት ሃገራት ኣባላት ዓቃብ ሰላም ሰራዊት ይኹኑ ኣባላት ትካላት ግብረ ሰናይ ኣብ ማላካል ናይ ሰላማውያን ሰባት መከላኸሊ ማዓስከር ዝርከብሉን ተመዲቦም ዝሰርሑሉን ቀንዲ ምኽንያት ዝተመዛበሉ ሰላማውያን ሰባት ንምድሓንን ንዕኦም ንምክንኻንን እዩ እንተኾነ ገለ ኣባላት ናይዘን ትካላት ኣብ ልዕሊ ደቂ ኣንስትዮ ብፍላይ ድማ ትሕቲ ዕድመ ፆታዊ ዓመፅ ክገብሩ ከም ዝጸንሑ ማዕከን ዜና ኣልጀዚራ ምስ ኒው ሂውማኒታርያን ዝተባህለ ትካል ብዝገበርዎ 6 ወርሒ ዝወሰደ መርመራዊ ጸብጻብ ከረጋግጹ ኪኢሎም ኣባል ኒው ሂውማኒታርያን ሳብ መድኒ ካብ ዝሃበቶ መግለጺ ኣብ ማዓስከር ተመዛበልቲ ማላካል 10 ኣዋልድን ደቂ ኣንስትዮን ብቐጥታን ብውዲትን ክዕመፃ ከም ዝጸንሓ ውድብ ሕቡራት ሃገራት ይኹን ትካላት ግብረ ሰናይ ብዛዕባ እዚ ጉዳይ ኣፍልጦ እናሃለወን ደው ከብልኦ ከም ዘይከኣላ ኣብ ልዕሊ እቲ ጉዳይ ናብ ደገ ከይወፅእ ምሽፋን ክገብራ ከም ዝጸንሓ ሓቢራ እዚ ናይ ዓመፅ ተግባራት ካብ 2015 ኣትሒዙ ክካየድን መጠንቀቕታ ክወሃበሉን እኳ እንተጸንሐ ብፍላይ ዳኒሽ ዝተባህለ ናይ ዴንማርክ ትካል ተራድኦ ብቕልዒ ክዛረበሉን መጠንቀቕታ ክህበሉን ካልኦት ዓበይቲ ትካላት ኣባላትን ኣብ ተግባራት ዓመፅ ተሳቲፎም ከብቅዑ ክሽፍንኦ ከም ዝፈተና ተፈሊጡ ሰራሕተኛታት ውድብ መግቢ ዓለም ለኻዊ ውድብ ኢሚግሬሽን ሓካይም ብዘይዶብ ወርልድ ቪዥን ዝኣመሰላ ዓበይቲ ትካላት ኣብ ዓመፅ ደቂ ኣንስትዮ ፆታዊ ግድኣት ትሕቲ ዕድመ ከምኡውን ሞቕሽሽ ወይ ህያብ ብምሃብ ደቂ ኣንስትዮ ፆታዊ ርክብ ክገብራ ኣብ ምግዳድ ተዋፊሮም ከም ዝጸንሑ ኣብ ልዕሊ ዓመፅ ተገብረለን ደቂ ኣንስትዮ ብዝተገብረ ቃለ መሕትት ተቓሊዑ ጓል 15 ዓመት ኣብ ዝሃበቶ ቃል ሓንሳብ ሰራሕተኛ ትካል ግብረ ሰናይ ምስ ተዓመፀት
ምስ ዓማጺኣ ርክብ ከም ዝቐጸለት ምኽንያቱ እቲ ዓማጺኣ ገንዘብን ህያብን ሂባ ስለ ዝነበረ ስድራኣ ንምሕጋዝ ኢላ ምስ ርክብ ከም ዝቐጸለት ትገልጽ። ድሒራ ድማ ከም ዝጠነሰት እንተኾነ እቲ ዘጥነሳ ከም ዝራሕርሓ ድሕሪዚ ኣብ ልዕሊ ዘለዋ ሽግር ካልእ ዝቕለብ ቆልዓ ኣብ ስድራኣ ክትውስኽ ስለ ዘይደለየት ነብሳ ክትጥፍእ ከም ዝሓሰበት ገሊጻ። ኣብቲ ማዓስከር ክሳብ ክንደይ ደቂ ኣንስትዮ ከም ዝተዓመፃ ወይ ብህያብ ከም ዝተተለላ ዝገልጽ ጽውፂ ጸብጻብ ከም ዘየለ በዚ ሓደ ደቂ ኣንስትዮ ጥርዓን ከየቕርባ ክፈርሃን ከለዋ በቲ ካልእ ድማ ትካላት ግብረ ሰናይ እዚ ሓበሬታ ናብ ደገ እንተወፂኡ ዝምውለን ከይስእና ብምስጋእ ከም ዝሓብኦ እቲ መርመራዊ ጸብጻብ ኣመልኪቱ። ኣቐዲሙ ገለ ኣባላት ማሕበር ተራድኦ ኦክስፋም ካብ መልእኽቶም ወፃኢ ኣብ ጾታዊ ዓመፅ ተዋፊሮም ክነሶም እቲ ትካል ዝኾነ ስጉምቲ ብዘይምውሳዱ ብተኸብቲ ዝወሃቦ ዝነበረ ምወላ ብፍርቂ ከም ዝጎደሎ ዝግለጽ ኮይኑ ሓያሎ ትካላት ኣሰር ኦክስፋም ከይስዕባ ስጋት ኣለወን። እዚ ጸብጻብ እዚ ብማዕከን ዜና ኣልጀዚራ ምስ ተቃልሐ ዋና ጸሓፊ ውድብ ሕብራት ሃገራት አንቶኒዮ ጉተርዝ ነቲ ጉዳይ ኣመልኪቱ ህጹጽ መርመራ ክካየድን ብምሉኦም ኣብቲ ገበን ዝተሳተፉ ብግቡእ ክሕተቱ ጸዊዕሎ። ሓደ ካብ መልእኽታት ውድብ ሕብራት ሃገራት ኣብ መንጎ ሃገራት ዝካየድ ኩናት ኣብ ሓንቲ ሃገር ዝፍጠር ውሽጣዊ ሓድሕዳዊ ግጭትን ካልእ ዘይምርዳእን መንጎኛ ኮይኑ ሰላማዊ ፍታሕ ምንዳዩ። ትካላት ማሕበር ግብረሰናይ ድማ ንዝተመዛበለ ህዝቢ ሓፈሻዊ ኣገልግሎት ሂባን ረድኤት ይዕድላን። እንተኾነ ኣባላት ዘን ትካላት ይኹኑ ውድብ ሕብራት ሃገራት ካብ መልእኽቶም ወፃኢ ኣብ ልዕሊ ክከናኸንዎ ዝግብኦም ህዝቢ በደል ከውርዱ ጸኒሖም። ሬድዮ ኤረና ኣብ ክፍሊ ተልእኾ ሰላም ዝምደብ ብዓቃብ ሰላም ሰራዊት ወይ ድማ በቲ ዝተላበሶ ሕብሪ ኣባላት ሰማያዊ ቆቢዕ ዝብል ስም ዝፅዋዕ ሰራዊት እውን ኣባላቱ ኣብ ዘይተደለየ ጎዳእ ተግባራት ዝርከቡ ብምዃኖም ጥርዓናት ክቐርብ ጸኒሑ። ኣብ ኣህጉር ኣፍሪቃ ዲሞክራሲያዊት ሪፓብሊክ ኮንጎ፣ ሪፓብሊክ ማእከላይ ኣፍሪቃ፣ ሶማልያ፣ ሱዳን፣ ላይቤርያ፣ ኤርትራን ኢትዮጵያን፣ አንጎላ፣ ሩዋንዳ፣ ብሩንዲ፣ ሞዛምቢክን ካልኦት ተልእኾ ዓቃብ ሰላም ሰራዊት ካብ ዝተካየደለንን ዝካየደለን ዘሎ ሃገራት ክጥቀሳ ይኽእላ። ዓቃብ ሰላም ሰራዊት ይኹን ናይ ተራድኦ ትካላት ኣብ ሓንቲ ሃገር ወይ ኣብ መንጎ ሃገራት ብምእታው ኣብ ዘካየድዎ ስርሒት ኣብ ምትግባር ሰላም ልዑል ተራ ዝፃወቱ እኳ እንተኾኑ ኣባላትን ኣብ ነፍሲ ወከፍ ተልእኾ ዝፍጸሙለን ሃገራት ኣብ ልዕሊ ደቂ ኣንስትዮ ዘውርድዎ ዓመፅ ግን ክሸፋፈን ዘይከኣለ ኣነዋሪ ተግባር እናኾነ ክመጽእ ጸኒሑ። ኣብ ሓንቲ ሃገር ወይ ኣብ ሓደ ዞባ ድሕሪ ኩናትን ግጭትን ኣባላት ዓቃብ ሰላም ሰራዊት እንተተላኢኾም ነቲ ሰላም ዝደሊ ኣካል ሕብረተሰብ ሩፍታ ዝህብ እዩ። እንተኾነ ድኹም ጎኒ ደቂ ኣንስትዮ ብምዝማዝ ኣብ ዝተፈላለየ ዝጥቀሙሉ ብገንዘብ ይኹን ንብረት ብምሃብዮም ዝተዓሻሽዉ ኣብ ዝተፈላለየ ቦታታት ብዝተገብረ መጽናዕቲ ዝጥቀሙሉ ሜላ ዳርጋ ሓደ እዩ። እንተኾነ ኣብ ልዕሊቶም ዓመፅ ፈጺሞም ዝበሃሉ ወተሃደራት ምዕቃብ ሰላም ወይ እውን ኣባላት ምምሕዳርን ተራድኦን ብዘይ መቕጻዕቲ ሸለል ተባሂሎም ክሕለፉ ተቐፂዖም ተተባሂሉ እውን ናብ ዓዶም ከም ዝምለሱ ክግበሩ ጸኒሖም። ኣባላት ዓቃብ ሰላም ዝፈጸሙ ዓመፅ ንምቅላዕ ንኣብነት ኣቐዲማ ቴሌቪዥን ፒቢኤስ ፍሮንትላይን ኣብ ዝብል መደብ ምርመራዊ ጸብጻብ ኣቕሪባ። ጋዜጠኛ ፒቢኤስ ራሚታ ራቢ ኣብ ዲሞክራሲያዊት ሪፓብሊክ ኮንጎ ብምኻድ ጸብጻብ ኣቕሪባ ነይራ። ዲሞክራሲያዊት ሪፓብሊክ ኮንጎ ሓንቲ ካብ ብኹናት ሓድሕድ ዝተሓመሰ ሃገራት እያ። ካብ 1999 ኣትሒዙ ድማ ተልእኾ ዓቃብ ሰላም ሞንስኮ ኣብ ትሕቲ ዝብል ሽም ኣብቲ ሃገር ይነጥፍ ኣሎ። ኣብ ዝተፈላለየ እዋን ካብ 30 ሃገራት ዝተዋፅኡ ወተሃደራት ፖሊስን ሲቪልን ኣብቲ ሃገር ከገልግሉ ጸኒሖም። ዓቀብቲ ሰላም ብፍላይ ኣብ ከባቢ ጎማ ዝተባህለት ከተማ ብብዝሒ ክንቀሳቐሱ ከለዉ ኣብ መላእ እቲ ሃገር ብሓፈሻ ልዕሊ 18,000 ኣባላት ኣለዎ። ዲሞክራሲያዊት ሪፓብሊክ ኮንጎ ድሕሪ ዘሕለፈቶ ኩናት ሓድሕድ ዝበዝሐ ህዝባ ኣብ ትሕት መነባብሮ ተሸይሙ። ድኽነት ብምዝማዝ ዓቀብቲ ሰላም ደቂ ኣንስትዮ ብፍላይ ድማ ትሕቲ ዕድመ ጠቢሮም ኣበላሾምን ዓሚፆምን። ሓደ ካብቶም ኣብ ምዕማፅ ተዋፊሮም ዝነበሩ ዓቀብቲ ሰላም ዲዴ ቡርጌ ዝተባሃለ ፈረንሳዊ ነይሩ። ዲዴ 20 ደቂ ኣንስትዮ ገለ ካብአን ደቂ 12 ዓመት ዓሚፅካ ተባሂሉ ክኽሰስን ከሎ ናይ 2 ጥራይ ጨብጢ ተረኺቡ ብዝብል ን9 ዓመት ማእሰርቲ ጥራይ ተፈሪዱ። ወዲ 40 ዓመት ዝነበረ ዲዴ ቡርጌ ወርሓዊ $7,000 እናተኸፍሎ ኣብ ክፍሊ መጓዓዝያን ሎጂስቲክን ተመዲቡ ይሰርሕ ነይሩ። ዋል 14 ዓመትን ከላ ዝተዓመፀት ቫለሪዝ ሽማመን እሰይ ብዛዕባ ዝወረዳ በደል ክትገልጽን ከላ ዲዴ ካብ $2 ክሳብ $5 እናሃበ ይዕሽዋ ከም ዝነበረ ተሕብር። ንሳ እቲ ፈረንሳዊ ኣዝዩ ትሑት ገንዘብ እናሃበ ከም ዘተዓሻሸዋ ካብ መዓልትታት ሓንቲ መዓልቲ ኣብ ሆቴል ብምውሳድ ቁልዕነታ ከይገደሶ ከም ዝዓመፃ ትገልጽ።
ድሕሪ ብዝተገብረ መርመራ ዲዴቡርጌ ድላሎ ብምኽፋል ብፍላይ ትሕቲ ዕድመ ደቂ ኣንስትዮ ኣብ ምንዳይን ምዕማፅን ተዋፊሩ ከም ዝነበረ ክፍለጥ ተኻኢሉ ዲዴቡርጌ ብፖሊስ ኮንጎ ተታሒዙ ናብ ሃገሩ ፈረንሳ ድሕሪ ምርካቡ ፈረንሳ ኣብ ፍርዲ ከተቕርቦ ብምውሳናዩ ን9 ዓመት ተፈሪዱ እንተኾነ ካልኦት ሓያሎ ዓቀብቲ ሰላም ተኸሲሶም ክንሶም ዝኾነ መርመራ ወይ ስጉምቲ ኣይተወስተሎምን ኣብ 2004 ካብ ወርሒ ጉንበት ክሳብ ወርሒ መስከረም ጥራይ ኣብ ኮንጎ 72 ጥርዓናት ክስዓመፅ ደቂ ኣንስትዮ ቀሪቡ ዳርጋ ብምሉእ ድማ ግቡእ መርመራ ኣይተኻየደሉን ማዕከናት ዜና ዓለም ኣብ ልዕሊ ደቂ ኣንስትዮ ዝግበር ዓመፅ ክቃልዖ ምስ ጀመራ ኣብቲ እዋን ዋና ጸሓፊ ነበር ኮፊ ኣናን መግለፂ ከውፅእ ተገዲዱ ንሱ ብዝሃቦ መግለፂ ኣባላት ዓቃብ ሰላም ዝፈጸመዎ በደል ዘይሞራላዊ ምዃኑን ምስ ተልእኾ ሰላም ውድብ ሕብራት ሃገራት ከም ዘይሳነን ሓቢሩ ኮፊ ኣናን ብተወሳኺ ፍሉይ ኣማኻሪኡ ዝነበረ ድሒሩ ላዕለዋይ ኮሚሽነር ሰብኣዊ መሰላት ውድብ ሕብራት ሃገራት ኮይኑ ዝሰርሐ ዘይድ ረዓድ ኣል ሑሴን ንጉዳይ ዓመፅ ደቂ ኣንስትዮ መርመራ ክካይደሉ መዚዝዎ ዘይድ ረዓድ ኣል ሑሴን ድሕሪ ዘካየዶ መርመራ ዝረኸቦ ውፅኢት ኣዝዩ ኣሰንባዲ ከም ዝኾነን ተዓሚፅና ዝብላ ደቂ ኣንስትዮ ዝህብኦ ምስክርነት ኣዝዩ ዘስካሕክሕ ከም ዝኾነ ገሊጹ ዓቀብቲ ሰላም ዝፈጸመዎ በደል ኣዝዩ ጨካን ከም ዝኾነ ድማ ይሕብር ዘይድ ረዓድ ኣል ሑሴን ንምንታይ ኣብ ልዕሊ ዓመፅ ዘካይዱ ኣባላት ዓቃብ ሰላም ተሪር ስጉምቲ ዘይውሰድ ክገልጽ እንከሎ ውድብ ሕብራት ሃገራት ኣብ ልዕሊ ዓቀብቲ ሰላም ገበናዊ ፍርዲ ክካይድ መሰል ከም ዘይብሉ ኣብ ክንድኡ ዝልእክኦም ሃገራት ፍርዳዊ መስርሕ ክካይዳሎም ከም ዝግደፋ ይገልጽ ንሱ ውድብ ሕብራት ሃገራት መንግስታዊ ኣካል ኣይኮነን ሕጋዊ ናይ መርመራ መስርሕ ድማ የብሉን ክገብሮ ዝኽእል በዲሎም ዝተባሃሉ ሰራሕተኛታት ካብ ስራሕ ምብራር ድሕሪ ምባል ጉዳይ በደለኛታት ብሃገራቶም ክርአ ከም ዝግደፍ እንተኾነ እተን ሃገራት ንዜጋታተን ውሕስነት ዝህባ ብምዃነን ካብ መቕፃዕቲ ከም ዘምልጡ ይሕብር ዘይድ ረዓድ ኣል ሑሴን ድሕሪ መርመራ ኣብ ዘውፅኦ ንድፊ ወተሃደራት ዓቀብቲ ሰላም ወተሃደራዊ ፍርዳዊ መስርሕ ክካየደሎም ሲቪላዊ ኣገልግሎት ዝህቡ ድማ ብናይተን ዘገልግልዎን ሃገራት ፍርዳዊ መስርሕ ክካየደሎም ዝብል እኳ እንተነበረ ዛጊት ዝኾነት ሃገር ተግባራዊ ክትገብሮ ኣቓልቦ ኣሃበቶን ኣብ ናይ ኤርትራን ኢትዮጵያን ጉዳይ ምስ ንርኢ ኣብ 1998 ኣብ ሞንጎ ኤርትራን ኢትዮጵያን ድሕሪ ዝተወልዐ ደባዊ ኩናት ድሒሩ ዝተበፅሐ ስምምዕ ሰላም ኣልጀርስ ዓቃብ ሰላም ሰራዊት ውድብ ሕብራት ሃገራት ኣንሚ ኣብ ትሕቲ ዝብል ናይ ሕፅሮተ ቃል ስም ኣብ ሞንጎ ክልቲአን ሃገራት ኣትዩ ነይሩ ኣንሚ ካብ ሓምለ 2000 ክሳብ ሓምለ 2008 ከም ተዓዛቢ ኮይኑ ተልእኹኡ ክፍፅም እንከሎ ኣብ በበይኑ እዋን ካብ 49 ሃገራት ዝተዋፅኡ 1700 ኣባላት ሰራዊትን ወተሃደራውያን ተዓዘብትን ከምኡውን ሲቪል ሰራሕተኛታት ነይሮሞ ኣንሚ ኣብ ሞንጎ ኤርትራን ኢትዮጵያን ተልእኾ ኣብ ዝፍፅመሉ ዝነበረ እዋን ብክልቲኡ ወገን ብኣባላቱ ዝተገብረ 70 ናይ ደቂ ኣንስትዮ ዓመፅ ክሲ ከም ዝቐረበሉ ፀብፀባት ይሕብሩ ዓቃብ ሰላም ሰራዊት ብባይቶ ፀጥታ ውድብ ሕብራት ሃገራት ተፀዊዑ ተልእኾ ዘካይድ ኮይኑ ኣብ 1945 ዝተመስረተ እዩ ኣብ ሞንጎ እስራኤልን ሃገራት ዓረብን ድሕሪ ዝተበፅሐ ስምምዕ ተኽሲ ደው ምባል መስርሕ ሰላም ንምክትታል ናይ መጀመርታ ተልእኾኡ ንምፍፃም ድማ ኣብ 1948 ኣብቲ ዞባ ኣትዩ ዓቃብ ሰላም ሰራዊት ውድብ ሕብራት ሃገራት ካብ ዝምስረት 77 ዓመት ኣውፂሩ ዘለወሉ እዋን ዛጌት 72 ተልእኾታት ፈፂሙን ኣብ ምፍፃም ይርከባሎን ዓቃብ ሰላም ሰራዊት ተልእኾታቱ ኣብ ሓያሎ ክፋል ዓለም ማለት ካብ ካምቦድያ ክሳብ ቦስንያ ክሳብ ሃይቲ እኳ እንተካየደ መብዛሕትኡ ግን ኣብ ኣህጉር ኣፍሪቃ እዩ ኣካይድዎ ክቡራት ሰማዕትና እዚ ፀብጻብ ዝቐርብ ዘሎ ዘይመንግስታውያን ትካላት ግብረ ሰናይ ከምኡውን ኣባላት ዓቃብ ሰላም ሰራዊት ውድብ ሕብራት ሃገራት ዘይሓላፍነታውያኖም ንምባል ዘይኮነ ገለ ኣባላቶም ካብ ተልእኾኦም ወፃኢ ኣብ ዘይስነ ምግባራዊ ተግባራት ከም ዝውዕሉ ንምግላጽ ዝዓለመ እዩ ሬድዮ ኤረና ለጆላ ኣፍሪቃዊት ታይታኒክ 1912 ከተማ ቤላፌስት ዓባይ ብሪጣንያ መርከብ ታይታኒክ ተሰሪሓ ተወዲኣ ንኣገልግሎት ድልውቲ ኮይና ብኣሰራርሓ ፍሊትን ድልድልትን ከምኡውን ናይ ትሽዑ እዋን ዝነበረ ቴክኖሎጅን ናይ መራኸቢ መሳርሒታትን ዝተዓጥቀት ምንባራ ፈፂማ ዘይትጥሕል መርከብ ተባሂላ ኣብቲ እዋንቲ ሓድሽ ህይወት ንምስራት ብብዝሒ ኤውሮጳውያን ናብ ኣሜሪካ ዝስደድሉ ዝነበሩ እዋን እዩ መርከብ ታይታኒክ ተጓዓዝቲ ንምእካብ ብ10 ሚያዝያ 1912 ካብ ከተማታት ሳውስሃምፕተን ብሪጣንያ ተበጊሳ ናብ ሽቡርግ ፈረንሳ
ናብ ናይ ሽዑ ግዜ ኩንስታውን ናይ ሎሚ ኮብ ኣየርላንድ በፂሓ ካብዚ 2224 ተጓዓዝትን ሰራሕተኛታትን ሒዛ ንኣትላንቲካዊ ውቅያኖስ ብምጥሓስ ናብ ከተማ ኒውዮርክ ሕቡራት መንግስታት ኣሜሪካ ኣምሪሓ 4 መዓልትን ለይትን ምስ ተጓዓዘት ኣብ ማእከል ውቅያኖስ ምስ በረድ ባሕሪ ማለት ኣይስበርግ ተላጊዓ ኣይፀንሐትን ድማ ክትጥሕል ጀሚራ ታይታኒክ እኹላት ናይ ኣድሕን ጀላቡ ዘይነበራ ብምዃና እተን ዝርከበን ንህፃናትን ደቂ ኣንስትዮን ተሓዚአን ናይ ህይወት ኣድሕን ጀላቡ ዝከኣለን ጽዒነን ዝተረፉ 1500 ሰባት ድማ ኣብ ውቅያኖስ ጥሒሎም ህይወቶም ስኢኖም ምጥሓል ታይታኒክ እቲ ዝበዝሐ ሰባት ዝቐተለ ሓደጋ ባሕሪ ተባሂሉ ናይ ግዝኡ ውዑይ ዜና እዩ ነይሩ ብዛዕባኡ ፊልም ተሰሪሑ ክሳብ ሎሚ ድማ ይዝከር ኣሎ ናይ ታይታኒክ ምጥሓል ናይ ብሓቂ ኣዝዩ ዘሕዝን ትራጀዲካዊ ፍጻሜ እዩ ነይሩ እንተኾነ ካብ ናይ ታይታኒክ ንላዕሊ ብዝሒ ሰባት ዝቐዘፈ ሓደጋ መርከብ ኣብ ሰኔጋል ኣጋጢሙ እዩ እዚ ሓደጋ 20 ዓመት ኣቁፂሩ ክነሱ ዝበዝሐ ሰብ እውን ከም ዘጋጠመ ኣይፈልጥን እዩ ሰኔጋል ብ26 መስከረም 2002 ለጆላ ዝተባሃለት ናይ ህዝብን ጽዕነትን መርከብ ካብ ዚጉንኮር ዝተባሃለ ዓዲ ተበጊሳ ናብ ርእሰ ከተማ ዳኮር ተበጊሳ እታ ስራሓት ጀርመን ኮይና ኣብ 1990 ዝተሰርሐት መርከብ ኣብ ናይ 26 መስከረም ጉዕዞኣ ነጋዶ ተምሃሮ ዩኒቨርሲቲ ጋንታ ኩዕሶ እግሪ ቆልዑትን ዓበይትን ኮታስ ካብ ኩሉ ዓይነት ሰብ ተሰኪማ ጉዕዞ ጀሚራ መርከብ ለጆላ 535 ተሳፈርቲ 44 ሰራሕተኛታትን 35 መካይንን እያ ክሽከም ነይርዋ እንተኾነ ካብ ዝግበኣ ቁፅሪ ተሳፈርቲ 3 ዕፅፊ ማለት ኣስታት 1930 ተሳፈርቲ ጽዒና ነይራ ካብዚኦም ዳርጋ ፍርቆም ናይ መሳፈሪ ትኬት እውን ኣይነበሮምን መርከብ ለጆላ ሰዓት 1 ፍርቃን ድሕሪ ቀትሪ ተበጊሳ ክሳብ ሰዓት 10 ናይ ምሸት ኣብ ጽቡቕ ናይ ጉዕዞ ኩነታት ከም ዘላያ መልእኽቲ ተመሓላልፍ ነይራ ሰዓት 11 ምስ ኮነ ግን ሓያል ዝናብ ክሃርም ብምጅማሩ ኣብ ላዕሊ ዝነበሩ ተሳፋሮ ሸበድበዳ ብምባል ክኣትዉ ጀሚሮም ልዕሊ ዓቕማ ዝፀዓነት በዓልቲ 4 ደርቢ ዝኾነት እታ መርከብ ድማ ናብ ጎኒ ዘጢጣ ኣይፀንሐትን ኣብ ውሽጢ ደቃይቕ ጥዒላ ሰኔጋል ዓባይ ሃገር ኣብ ርእሲ ምዃና ኣብ መንጎኣ ሃገረ ጋምቢያ ኣላ እታ መርከብ ድማ ኣብ ደቡብ ናብ ሰሜን እናተጓዕዘት እያ ኣብ ከባቢ ጋምቢያ ምስ በፅሐት ትጥሕል ዘላ መራሕቲ መርከብ ጥሕሎም ከም ዘላ ብምሕባር ናይ ምድሓን ፃውዒት ጠሊቦም እንተኾነ ኣገልግሎት ኣድሕን ንፅባሒቱ ናይ ንኮዩ ክበፅሖም ክኢሉ ካብ ተሳፈርቲ 64 ሰባት ጥራይ ብገፈፍቲ ዓሳ ክድሕሉን ከለው 1863 ሰባት ድማ ምስታ መርከብ ተዋሒጦም ጥሒሎም በዚ ድማ ታይታኒክ ናይ ኣፍሪቃ ዝብል ቅጽል ስም ተዋሂብዋ መርከብ ጆላ ብመንግስቲ ሰኔጋል እትውነን ብሰራዊት ሃገር እትመሓደር መርከብያ ነይራ ካብ እትጥሕል 20 ዓመት ሓሊፉ ዛጊት ናይቶም ዝሞቱ ዜጋታት ሓላፍነት ዝወሰደ ኣካል የለን ስድራ ቤታት ናይ መቕረቦም ኩነታት ብግቡእ ዝነገሮም ሰብ እውን የለን ክሳብ ሎሚ ግን መልሲ ኣብ መንዳይ ይርከቡ ኣለዉ መጀመርታ እታ መርከብ ብመንግስቲ ትውነን ብምንባራ ስለምንታይ ካብ ዓቕማን ላዕሊ ሰባት ጽዒና ናይ ሰባት ሕኒ ሓደጋ ፃውዒት ስለምንታይ ብሓፂር ግዜ ግብረ መልሲ ዘይረኸበ ንምንታይ ሰባት ብዘይ ትኬት ተሳፊሮም ከፊሎም እንተነይሮም ኣብ ጁባ መናኣትዩ ንምንታይ መንግስቲ ነታዋንነቱ ዝኾነት መርከብ ግቡእ ምቁፅፃር ዘይገበረላን ካልእን ዝብሉ ሕቶታት ዛጊት ኣይተመለሱን ምጥሓል መርከብ ጆላ ካብ ናይ ታይታኒክ ንላዕሊ ብዝሒ ሰባት ብምህላቃ ዝበዝሐ ሰባት ዝቐዘፈ ሓደጋ ጉዕዞ መርከብ ዝብል ስያሜ ተዋሂብዋዮ ኣፍሪቃዊት ብምዃና ግን ከምቲ ግቡእ ሸፈነ ማዕከናት ዜና ኣይተዋህባን ክብሉ ሓያሎ ኣፍሪቃውያን የስተማስሉ እዚ ሓደጋ እዚ መበል 20 ዓመት ዝኽሪ ኣብ ዝተገብረሉ እዋን ገና ሓያሎ መራኸብ ሰኔጋል ይኹን ኣፍሪቃ ካብ ግቡእ ንላዕሊ ሰባት ዝፅዕና መራኸብ ምርኣይ ንቡር ከም ዝኾነ ሓደጋ መርከብ ጆላ መምሃሪ እውን ክኸውን ከም ዘይከኣለ ገለ ካብ ትዕዝብታት ሰኔጋላውያን ኮይኑሎ ሬድዮ ኤረና ተወሳኺ ባይቶ ኡጋንዳ ሓካይም ሃገሩ ናውቲ ኣካላት ሰብ ካብን ናብን ከሰጋግሩ ዘኽእሎም ሕጊ ይነድፍ ከም ዘሎ ተገሊጹ እቲ ናውቲ ኣካላት ወዲ ሰብ ናይ ምስጋር ፈቓድ እንተጸዲቑ ኡጋንዳ ንደቡብ ኣፍሪቃ ኬንያን ቱኒዝያን ተኸቲላ ኣብ ኣፍሪቃ ነቲ መጥባሕቲ እተፍቅድ ራብዒቲ ሃገር ክትከውን እያ ኣብ መብዛሕትኡ ክፋላት ዓለም ናውቲ ኣካላት ካብን ናብን ሰባት ምትሕልላፍ ፍቑድን ሕጋውን መስርሕ እዩ እዚ ዝኸውን ግን እቲ ናውቲ ኣካላት ብፍቶትን ወለንታን ወሃብቲ ምስ ዝኸውን ጥራዩ እዚ ኮይኑ ኸበቅዕ
ኣብ ምትሕልላፍ ኩሊትና ኣብነት ካብቲ ብወለንታ ዝቐርብ እቲ ጠለብ ስለ ዝዓቢ ሓያሎ ሰባት ኣብዚ ሕጋዊ ናይ ምስጋር ኩሊት መስርሕ ክነጥፉ ጸኒሖም። ገለ ሰባት ንገንዘብ ክብሉ ኩሊቶም ክሸጡን ከለው ገለ ድማ ብዓመፅን ብስርቅን ሰባት ብምቕታልን ከይተረፈ ዝካየደሉ እዋን ብዙሕ ገበናዊ መስርሕ ዝሓልፈሎ ኡጋንዳውያን $30,000 ብምኽፋል ናብ ቱርኪ ወይ ድማ ህንዲ ብምኻድ ናይ ናውቲ ኣካላት ምትሕልላፍ ክካየዱ ጸኒሖም። ሕጂ ኣብ ዓዶም እንተተፈቒዱ ግን እዚ ብ8,000 ጥራይ ክኸውን ምዃኑን ንሱ ድማ ካብ ቦለንታ ዝሃብዎም ወይ መቐርቦም ዝውሃብ ናውቲ ጥራይ ከም ዘካትት ተገሊጹ። ሬድዮ ኤረና ዝኸበርኩም ሰማዕትና ንሎሚ ተዳልዩ ዝነበረ ኣፍሪቃ ኣብ ሰሙን እዚ ኣብ ዝተፈጺሙሎ ዝመጽእ ሰሙን ብኻልእ ትሕዝቶ ክሳብ ንራኸብ ሰናይ ቀነ። ሬድዮ ኤረና ዝኸበርኩም ሰማዕትና ንሎሚ ተዳልዩ ዝነበረ ሓፈሻዊ መደባት ሬድዮ ኤረና ብቋንቋ ትግርኛ ኣብ ዝተፈጺሙሎ ፈነወ ሬድዮ ኤረና ብቋንቋ ዓረብ ይቕጽል።